ሰላም ክቡራት ተኸታተልተይ ከመይ ትኾኑ ኣብዘ ዘለኹሞ ሰላምን ምሉእ ጥዕናን እንዳተመነኹ ከምቲ ቐጻሊ ዘቕርቦ ትምህርታዊ መደባት ንሎሚ ድማ ብዛዕባ ኣብ ግዜ ወርሓዊ ጽግያት ዘጋጥም ብርቱዕ ቃንዛ ዝገልጽ መደብ ሒዘ ቀሪበ ኣለኹ። ሰናይ ምክትታል። ዲስሜኖርያ ንከቢድ ቃንዛ ኣብ ግዜ ወርሓዊ ጽግያት ዝገልጽ ሕክምናዊ ቃል ኮይኑ ኣብ ግዜ ወርሓዊ ጽግያት ማህፀን ካብ መጠን ንላዕሊ ምስ ዝጭበጥ ዝርአ ኩነታት እዩ። ኣብ ርእስቲ ቃንዛ ብተወሳኺ እውን ኣብ ገለ ደቂ ኣንስትዮ ከም ዕግርግር ምባል ድኻም ሰውነትን ውፅኣትን ከጋጥም ይኽእል። ቃንዛ ኣብ ግዜ ወርሓዊ ጽግያት መብዛሕትኡ ግዜ ከም ንቡር ዝውሰድ ኮይኑ ቅድሚ ምጅማር መዓልቲ ወርሓዊ ጽግያትን ኣብ ግዜ ወርሓዊ ጽግያትን ከጋጥም ከሎ ኣብ መብዛሕትአን ደቂ ኣንስትዮ ድማ ድሕሪ 2 ወይ 3 መዓልቲ ባዕሉ ዝገድፍ ኩነታት እዩ። እዚ ከቢድ ቃንዛ ወርሓዊ ጽግያት ዘለዎን ደቂ ኣንስትዮ ግን ካብቲ ወርሓዊ ጽግያት ዝጀመረሉ ግዜ ጀሚሩ ክሳብ ወርሓዊ ጽግያትን ዝውድእ ዝርአ ከቢድ ቃንዛ ክሳብ ኣብ መዓልታዊ ንጥፈታትን ዕንቅፋት ብምፍጣር ስነ ኣእምሮ ሃስያ ደስዕበለን እዩ። እዚ ከቢድ ቃንዛ ኣብ ግዜ ወርሓዊ ጽግያት ወይ ዲስሜኖርያ ትበሃል ብዓይነቱ ኣብ ክልተ ዝኽፈል ኮይኑ ቀዳማይን ካልኣይን ደረጃታት ድማ ኣለዎ። እቲ ቀዳማይ ደረጃ ወርሓዊ ዝርአ ኮይኑ ምስ ካልእ ሕዱር ሕማማት ሰብነት ደየተኣሳሰር ቃንዝኡ ድማ ወርሓዊ ጽግያት ቅድሚ ምጅማሩ ዘሎ 1 ወይ 2 መዓልቲ ዝርአ ብብርታዒኡ ድማ ዝሓየለ ኣብ ታሕተዋይ ከብዲ ማዕጥቆን ክሳብ ሰለፍን ዝዝርጋሕ ከቢድ ቃንዛ ዘስዕብ እዩ። እዚ ዓይነት ዲስሜኖርያ ኣብ መብዛሕትአን ደቂ ኣንስትዮ ዝርአ ዓይነት ቃንዛ ወርሓዊ ጽግያት እዩ። እቲ ካልኣይ ዓይነት ቃንዛ ወርሓዊ ጽግያት ድማ ብሰንኪ ኣብ ስርዓተ መፍረዝ ዘጋጥም ረኽሲ ኣብ ውሽጢ ማህፀንን ወፃእን ዘጋጥም ኩነታት ዝስዕብ ኮይኑ ቃንዝኡ ድማ ካብቲ ወርሓዊ ጽግያት ዝጀመረሉ ክሳብ ዝውድኣሉ ዘሎ ግዜያት ዝጸንሕ ብከም ዕግርግር ምባል ከቢድ ድኻም ሰውነትን ውፅኣትን ዝስነ እዩ። እዚ ዓይነት ቃንዛ ኣብ ውሕዳት ዝርአ ኮይኑ ግቡእ ሕክምናዊ ክትትል ድማ የድልዮ። ቀንዲ ጠንቂ ከቢድ ቃንዛ ወርሓዊ ጽግያት ግን እንታይ እዩ? ከም ቀንዲ ጠንቂ ከቢድ ቃንዛ ወርሓዊ ጽግያት ዝግለጽ ንማህፀን ከም ትጭበጥ ዝገብር ሆርሞን መሰል ፕሮስታግላንዲን ዝበሃል ኬሚካል እዩ። ኣብ መብዛሕትአን ደቂ ኣንስትዮ ዓቐን ፕሮስታግላንዲን ዝበሃል ሆርሞን በቲ ልክዕ ዓቐኑ ክህሉ ከሎ ካብ መጠን ላዕሊ ፕሮስታግላንዲን ኣብ ዘለዎን ደቂ ኣንስትዮ ድማ ብሰንኪ እዚ ሆርሞን ማህፀን ብብርቱዕ ስለ ዝጭበጥ እዚ ከቢድ ቃንዛ ደጋጥም። ኣብ ንቡር እዚ ሆርሞን ኣብ ግዜ ወርሓዊ ጽግያት ዝፈሪ ኮይኑ ማህፀን ጥንሲ ኣብ ዘየጋጥመሉ እዋን ንዝተፈጥረ ደምን ትሽታትን ንደገ ንምጉሓፍ ክትጨባበጥ ከላ ዝሕግዝ ኮይኑ ዓቐን ምስ ዝበዝሕ ግን ማህፀን ካብ መጠን ንላዕሊ ትጨባበጥን ዘየድሊ ከቢድ ቃንዛ ድማ ኣብታ ጓል ኣንስተይቲ ይፍጠር። ከም ካልእ ጠንቂ ዝግለጽ ድማ ኣብ ስርዓተ መፍረዪ ደቂ ኣንስትዮ ዘጋጥም ዘይንቡር ኩነታት እዩ። እዚ ዘይንቡር ኩነታት ብሰንኪ እቶም ንማህፀን ዘቆሙ ትሽታት ካብ ማህፀን ወፃኢ ክዓብዩ ወይ ክፍጠሩ ከለዉ ዘጋጥም ኢንዶሜትሪዮሲስ ዝበሃል ኩነታት እዩ። እዞም ንቐጸላታት ማህፀን ዘቆሙ ትሽታት ኣብ ግዜ ወርሓዊ ጽግያት ዝደምዩ ኮይኖም ብሰንኩ ዝፍጠር ሕበጥ በሰላን ቃንዛን ድማ እዩ ንብርቱዕ ቃንዛ ወርሓዊ ጽግያት ደቃልዕ። ካልእ ከዓ ኣዲኖሚዮሲስ ዝበሃል ኩነታት ድማ ዘይከም ኢንዶሜትሪዮሲስ እቶም ትሽታት ማህፀን ኣብ መንጎ ጭዋዳታት ማህፀን ብምዕባይ እዚ ድማ ማህፀን ካብ ግቡእ ንላዕሊ ከም ዝዓብን ዘይንቡር ምፍሳስ ደም ከቢድ ቃንዛን የስዕብ። ኣብ መርመራታት ቃንዛ ወርሓዊ ጽግያት ብመሰረቱ ዕላምኡ ቀዳማይን ካልኣይን ደረጃታት ምፍላይን ብኡ መሰረት ድማ ንዕኡ ዝምልከት ግቡእ ሕክምና መሃብን እዩ። ናይ ጎሎ መርመራን ካብ ርሕሚ ዝውሰድ ፈሳስን ከም ቀዳማይ ኣገባብ ክኸውን ከሎ መርመራታት ኡልትራሳውንድ ናይ ማህፀን መርመራታት ከም ሂስተሮስኮፕን ላፕሮስኮፕን እውን ኣካል እቲ መርመራታት ይኸውን። ኣብ ኣገባብ ኣፋውሳ ምስ ንመጽእ ከም ቀዳማይ ኣገባብ ኣፋውሳ ዝምከር ኣብ ገዛ ብእንረኽቦ ውዑይ ማይ ኣብ ጥርሙዝ መሳለ ብምምላእ ኣብቲ ቃንዛ ዝገብረልና ክፋል ኣካላት ምግባር እዩ። ምስኡ ተኣሳሲሩ ዝኸይድ ድማ ናይ ቃንዛ መድሃኒታት ክእዘዘልና ይኽእል። እዞም ከም ኢቡፕሮፌንን ናፕሮክሴንን ዝኣመሰሉ መድሃኒታት ኣብ ኣካላትና ዘሎ መጠን ፕሮስታግላንዲን ንምንካይ ዝሕግዙ ኮይኖም ቃንዛ ምስ ዝህሉ ቀልጢፍካ ክወሰዱ ዘለዎም እዮም። ማሳጅን ግቡእ ዕረፍትን እውን ኣካል ፍወሳ እዮም። ሆርሞናዊ መከላኸሊ ጥንሲ እውን ከም ኣማራጺ ንቃንዛ ወርሓዊ ጽግያት ንምክልኻል ክሕግዝ ይኽእል እዩ። እዚ ግን ብቐረባ ምስ ሓኪም ብምልዛብ ክኸውን ዘለዎ እዩ።
ካብ ማህፀን ወፃኢ ንዝዓቢ ቲሹታት እውን ብመጥባሕቲ ምእላይን ሳሕቲ ዘጋጥም ድማ ኩሉ ኣገባብ ፈቲንካ መሊሱ ምስ ዝገድድ ብመጥባሕቲ ማህፀን ምእላይ ናይ መወዳእታ ኣማራፂ እዩ እዚ ግን ናይ ምውላድ ተኽእሎ ምስ ዘይህሉን ወይ ኣብ መወዳእታ ናይ ውላድ ዓመታት ምስ ዝኸውንን ጥራይ እዩ እምበኣር ከስ ክቡራት ተኸታተልተይ ንሎም ዝበልክዎ መደብ እዚ ነይሩ ንዝህልወኩም ሃናፂ ሓበሬታን ሕቶታትን እውን ምስ ዝህልወኩም ኣብ ታሕቲ ኣብ ኮመንት ክፅሕፉለይ ይለዋወኩም ኣብ ቀጻሊ ብኻልእ መደብ ክሳብ ንራኸብ ኣብ ዘለናዮ ሰላምን ምሉእ ጥዕናን የቕኒየለይ